بل حسب بزح زارب زي كونس انتي كزارب كم زلو زفلت هيوتها نقول سب كم كفت مصحف انت غير خيا قاليهم نقم مهار لك قرابط واخلو قاليهم كقدوان كبلاشوان عدل توبم لخا حقني حيلي ابت زارب زي كونس ابت مستر غير حتحزو طبب يزلو نخبرخان نعاود خان نسنو امره وسلام كان كتبل ازم حموشته نغرات كاب لسان كان العلي اب لبها كعصور يقبا سلام از channel سن لبوناي از مدب تساند لكم دما انا حفتكم ليدي نز channel حدش تخوينكم سبسكرايب قولوا قدامي زي تحت تخيو مخري حدا سب مخر كي حتى تكخلو كتمخرو وي كتمرو كتفتن قلخا بزي قالات التمحلالفو زلخا ملقتلو نسو دما نسخا نز نجر زنبين حق تفتحو عقمي بالخان انا كن كباخن على فلتي زبليو እዚ ድማ ነቲ ተቐባሊ ትሕት ከም ዝበለ ነቲ መኻር ድማ ልዕል ከም ዝበለ የርእዮ እቲ ሰብ ምኽሪ ዘይኮነስ ደገፍ ምስማዕ ወይ ድማ ተፈላጥነት ጥራይ ደል ክኸውን ይኽእል እዩ ኣብቲ ግዜ ዝውሃብ ምኽሪ ግን ከም ንዕቐት ወይ ከም ምውራድ ተገይሩ ይውሰድ ነፍሲ ወከፍ ሰብ ናይ ገዛ ርእሱ ናይ ውሳነን ናይ ስምዒትን ክልል ኣለዎ ሰባት ምኽሪ ከይሓተቱ ክትመኽሮም ከለኻ ነቲ ውልቃዊ ደቦም ትጥዕሶ ኣለኻ እዚ ድማ ነቲ ሰብ ናይ ምክልኻል ስምዒት ይሕድረሉ እምበር ነቲ ዝበልኻዮ ንኽቕበል ኣይሕግዞን ሰባት በባህርና ናጽነት ውሳነና ፍቅሪና ሓደ ሰብ ዘይፈቃድና ከም ዝግበር ክብለና ከሎ ነቲ ናጽነታ ከም ሰጋስስ ጌርና ስለንቆጽራ እቲ ምኽሪ ቁኑዕ እንተኾነኳ ክነጽጎ ንኽእል መብዛሕትኡ ግዜ ሰባት ጸገሞም ክነግሩና ከለው መፍትሒ ደልዮም ዘይኮነስ ዝሰምዖም ደልዮም እዮም ጸገምካ ንሰብ ምንጋር ንባዕሉ ዶብካ ከም ምቕላል እዩ ንሕና ግን ክንሕግዝ ካብ ዘለና ምህንጣይ እቲ ሰብ ዘረቡእ ከይወድእ ከም ዝግበር እሞ ክመሓይሽልና ክንምኽር ንጅምር እዚ ድማ ነቲ ሰብ ኣይስማዕኻኒ ዘለኻ ዝብል ስምዒት ይፈጥረሉ እቲ ምኽሪ ነቲ ሰብ ንምሕጋዝ ዘይኮነስ ንሕና ምሁራት ኮይና ንኽንረአ እንጥቀመሉ መሳርሒ ይመስል ዘይተሓተትካዮ ምኽሪ ምሃብ ኣብቲ ሰብ እምነት ከም ዘይብልካ ዘርኢ ምልክት እዩ ንስኻ ብዛዕባ ሂወትካ ክትውስን ዓቕሚ የብልካን ከም ምባል ይቑፀር ሰባት ብፍላይ ኣብ ግዜ ሽግር ዝያዳ ዘልዮም ትኽእል ኢኻ ብዓቕምካ እተኣማምን እየ ዝብል ሞራላዊ ደገፍ እዩ ንሕና ቀጥታ ናብ ምኽሪ ክንሰግር ከለና ግን ነቲ ዓቕሙን ብቕዓቱን ይትረፍን ንኣምነሉስ ከም ዘየለ ጌርና ኢና ንቑፅሮ እዚ ድማ እቲ ዝዓበየ ንዕቐት እዩ ንሰባት ክትሕግዝ ተደሊኻ እቲ ዝበለፀ መንገዲ ንዓቕሞም ብምኽባርን ሓሳቦም ክሳብ ዝውድኡ ብዓቕሊ ምስማዕን እዩ ዝተሓተተካ መንገዲ ንገሮ ዘይተሓተተካ ግን ጉዕዝኡ በዓሉ ክመርሕ ደጎ እዚ እቲ ናይ ሓቀኛ ጥበብን ክብረትን መንገዲ ካልኣይ ናይ ቀደም ጌጋታትካ ኣብ ሂወት ብዘይ ጌጋ ዝመሃር ጥበብ የለን ሓደ ህፃን ክሳብ ዝወድቕ ከመይ ገይሩ ብፅንዓት ከም ዝስጉም ኣይመሃርን እዩ ናይ ቀደም ጌጋታትካ እቲ ንሎሚ ጥበበኛን ንቑሑን ክትኸውን ዝካፈልካዮ ናይ ትምህርቲ ክፍሊ እዩ ሎሚ ብዛዕባ ሓደ ነገር ጌጋ እዩ ኢልካ ክትፈርድ ትኽእል ዘለካ ትማሊ ስለዝፈተንካዮ ስለዝተጋግኻን ጥራይ ስለዚ ጌጋታትካ ከም ውድቀት ዘይኮነስ ከም መምሃር ክትጥቀመሎም ይግባእ ብዙሕ ግዜ ሰባት ጌጋ ምስ ዝሰርሑ ነቲ ጌጋ ምስ መንነቶም የላግብዎ ጌጋ ገይረ ኣብ ክንዲ ምባል ኣነ ውዱቕ ሰብ እየ ክብሉ ይጅምሩ እዚ ግን እቲ ዝዓበየ ስሕተት እዩ ተግባርካ ናይቲ ግዜ ውፅኢት እምበር ናይ ዘለኣለም መንነትካ ኣይኮነን ጌጋታትካ ታሪክካ እዮም እምበር መጻኢኻ ኣይኮኑን ሓደ ፀሓፊ ኣብ ሓደ ገጽ እንተተጋገየ ነቲ መጽሓፍ ኣይቀዶን እዩ ነቲ ጌጋ ኣሪሙ ናብ ዝቕፅል ገጽ ይሰግር ንስኻ ድማ ናይ ሂወትካ ፀሓፊ ኢኻ ሎሚ ኬንካ ናይ ትማል ጌጋታትካ ክትዝክር ከለካ ስለምንታይ ከምኡ ገይረ ኢልካ እንተሓፊርካ ወይ እንተተጣዓይስካ እዚ ናይ ዕቤትካ ምልክት እዩ እቲ ናይ ሎሚ ሰብነትካ ካብቲ ናይ ትማል ሰብነትካ ዝሓሸ ፍልጠትን ስነ ምግባር ስለ ዘጥረ እዩ ነቲ ናይ ትማል ጌጋ ክርኢ ኢሉ ስለዚ እቲ ጌጋ መርአያ ዕቤትካ እዩ እቲ ዘይተለወጠ ሰብ ጥራይ ኣብ ዝሓለፈ ጌጋታቱ ዘይሓፍር ብጌጋኻ ክትጣዓስ ከለካ ንነብስኻ የመስግነኪ ሎሚ ካብ ትማል ዝሓሸ ዓቕሚ ስለ ዘለኪ ክትብላ ይግባእ ዝሓለፈ ታሪክ እዩ መጻኢ ሚስጥር እዩ ሎሚ ግን ህያብ እዩ ጌጋታትካ ከም መምሃር ዳኣ እምበር ከም መውቀሲ ይጥቀመሎም ሎሚ ብሓድሽ መንፈስ ካብ ትማል ብዝተምሃርካዮ ጥበብ ተላዒልካ ንቕድሚት ሰጉም ሳልሳይ ናይ መጻኢ ውጥናት ገና ዘይተረጋገፁ ስነ ኣእምሮዊ መጽናዕታት ከም ዘርእይዎ ሓደ ዓብዪ ውጥን ምስ ሓስኻ ንሰባት ክትነግር ከለካ ኣእምሮኻ ነቲ ዝረኸብካዮ ናይ ንእሽቶ ናዳ ከም ናይ ሓቀኛ ዓወት ገይሩ ይወስዶ ሰባት እንኳዕ ደስ በለካ ጽቡቕ ሓሳብ ይኩልካ ከለዉ ኣእምሮኻ ዶፓሚን ዝበሃል ናይ ተሓጓስ ሆርሞን ይፍኑ እዚ ድማ ገና ስራሕ ከይጀመርካ ተዓዊት እየ ዝብል ናይ ብልጫት ስምዒት ስለ ዝፈጥረልካ ነቲ ብሓቂ ክትሰርሖ ዝነበርካ ናይ ምልዕዓል ሓይሊ የዳኽሞ ብሓፂሩ ብልሳንካ ስለ ዝበልዕካዮ ብተግባርካ ክትበልዖ ዘለካ ትምኒት ይጠፍእ እቲ ዝበለፀ መረጋገፂ ዓወትካ ዘረባኻ ዘይኮነስ ተግባርካ እዩ ሰባት ብዛዕባ ክትገብሮ ዘለካ ዘይኮነስ ብዛዕባ ዝገበርካዮ ክፈልጡ ይምረፅ ስቕ ኢልካ ምስ ዝሰርሕን ውፅኢትካ ምስ ዝርአን ዝኾነ ሰብ ክዓግቶ ወይ ክነቕፎ ዘይኽእል ሓቂ ትፈጥር እቲ ሽዑ ዝመፅእ ክብሪ ካብቲ ገና ከይተጀመረ ዝውሃብ ናዳ ብኣሽሓት ግዜ ዝበለፀን ዝፀንዕን እዩ ራብዓይ ዝገበርካዮ ሰናይ ግብሪ ወይ ምፅዋት ሓደ ካብቶም ዝለዓሉ ሰብኣዊ ባህርያት እዩ
ይኹን እምበር እቲ ዝገበርካዮ ሕያውነት ዝዕቀብን ሓቀኛ ትርጉምን ዝህልዎን ሚስጥር ኮይኑ ክተርፍ ከሎ ጥራይ እዚ ሓሳብ እዚ ካብ ሃይማኖታዊ ክብርታት ሓሊፉ ዓሚቕ ስነ ምግባራውን ማሕበራውን ትርጉም ኣለዎ። ሓገዝ ዝደሊ ሰብ ካብቲ ዘለዎ ናይ ቁጠባ ወይ ናይ ፀገም ፀቕጢ ንላዕሊ ክብሩ ንኸይጉዳእ ይጭናቕ። ሓገዝ ሂብካ ንሰባት ክትነግር ከለኻ ነቲ ሰብ ኣብ ቅድሚ ዓለም ትሑትን ረዳእ ዘልዩን ጌርካ ተቃልዖ ኣለኻ። እዚ ድማ ካብቲ ዝሃብካዮ ገንዘብ ወይ ቁሳቁስ ንላዕሊ ንስነ ኣእምሮኡ ዝጎዳእ ዓብዪ በሰላ ይፈጥረሉ። ሓቀኛ ሰናይ ግብሪ ነቲ ሰብ ከየፀገምካ ፀሩ ምቕላል እዩ። ዝገበርካዮ ሰናይ ግብሪ ንሰባት ትነግር ከለኻ እቲ ተግባር ካብ ልግሲ ናብ ንግዲ ይቕየር። ንስኻ ንሓደ ሰብ ሓገዝ ትህቦ ሰብ ድማ ንኣዳን ዝናን ይፈደየካ ኣሎ ማለት እዩ። በዚ ድማ እቲ ተግባር ምእንቲ ሰብ ተገበረ እምበር ምእንቲ ሰናይ ነገር ተገበረ ኣይኸውንን። እቲ ናይ ሕልና ዓግበት ድማ ብናይ ሰባት ጣቕዒት ይትካዕ። ናይ ሰባት ጣቕዒት ምስ ዘይህሉ ድማ ሰናይ ምግባር ተሓድጎ። እዚ ድማ እቲ ዝዓበየ ውድቀት ስነ ምግባር እዩ። ትሕትና ማለት ነቲ ዝገበርካዮ ዓብዪ ነገር ከም ንእሽቶ ነቲ ዝሃብካዮ ድማ ከም ዘይሃብካ ጌርካ ምቁፃር እዩ። የማኒት ኢድካ ዝገበረቶ ፀጋሚት ኢድካ ኣይትፍለጡ ዝበሃል ብሂል ንትርጉም ትሕትናን ብሉፅ መግለፂ እዩ። ሰናይ ግብሪ ሚስጥር ኮይኑ ክተርፍ ከሎ ኣብ ውሽጥካ ጥራይ ዝፍጠር ፍሉይ ሰላምን ሓጎስን ኣሎ። እዚ ሓጎስ እዚ ካብቲ ቁኑዕ ተግባርካ ዝፍልፍል መንፈሳዊ ዓስቢ እዩ። ሚስጥራዊ ምፅዋት ንነብስኻ ካብ ንዕቐትን ትዕቢትን የድሕና። ሰናይ ግብሪ ኣብ መንጎኻን ኣብ መንጎ ሕልናኻን ወይ ፈጣሪኻን ዝግበር ቃል ኪዳን እዩ። እቲ ዝሃብካዮ ነገር ዋግኡ ዝውሰኑ ብበዝሒ እቲ ገንዘብ ዘይኮነስ ብፅሬት እቲ ድሌትካ እዩ። ሰናይ ግብሪ ልክዕ ከም ጨና እዩ። ክፉት እንተኮይኑ ጨኑ ይበንን ተዓፂዩ ተፀኒሑ ግን ነቲ ውሽጡን ከባቢኡን መዓዙ ይመልኦ። ንሰባት ብምስጢር ክትረድኦም ከለካ ንክብሮም ትሕልወሎም፣ ንርእስኻ ድማ ካብ ትዕቢት ተድሕና። ሓምሻይ ድኽመትካ ንሰባት ዘይምዝራብ። ሰባት ሎሚ ዕሩካ ክኾኑ ይኽእሉ እዮም፣ ፅባሕ ግን ብዝተፈላለዩ ምክንያታት ፀላእትካ ክኾኑ ይኽእሉ እዮም። ድኽመትካ ንሰባት ክትነግር ከለካ እቲ ንዓኻ ካስየሉ ዝኽእል መሳርሒ በዓልካ ትህቦም ኣለካ። ኣብዚ ግዜ ምስሓብ እቶም ዝነገርካዮም ድኽመት ከም መውቀሲ ወይ ከም መጥቃዕቲ ክጥቀሙሎም ይኽእሉ እዮም። እቲ ሎሚ ኣሚነካ ኢልካ ዝነገርካዮ ምስጢር ፅባሕ መትሓዚካ ክኸውን ይኽእል እዩ። ባህሪ ሰብ መብዛሕትኡ ግዜ ናብቲ ሓያልን ርእሰ ተኣማንነትን ዘለዎን ሰብ እዩ ዝፅጋዕ። ድኽመትካ ብበዝሒ ክትዛረብ ከለካ ኣብ ኣእምሮ ሰባት ከም ተጠቃዒ ወይ ድኹም ኮንካ ክትሰኣል እሞ እቲ ንዓኻ ዘለዎም ኣኽብሮት እናቐነሰ ይኸይድ። ሰባት ክድንግፁልካ ይኽእሉ ይኾኑ፣ ድንጋፀ ግን ኣኽብሮት ኣይኮነን። ሰባት ብድኽመትካ ክሓሙካ ወይ ድማ ከም ዘይበቕዑ ገይሮም ክሪእካ ዕድል ትህቦም ኣለካ። መብዛሕትኡ ሰብ ፀገምካ ክሰምዕ ከሎ ብሓቂ ክሕግዘካ ስለ ዝደለየ ዘይኮነስ ንሱ እውን ይፅገም ኢሉ ንርእሱ ንምፅንናዕ እዩ። 80% ካብቶም ፀገምካ ትነግሮም ሰባት ብሓቂ ኣይግደሱን። እቶም ተረፉ 20% ድማ በቲ ፀገምካ ሕጉሳት እዮም። ድኽመትካ ኣብ ውሽጥካ ዓቂርካ በዓልካ ክትፈትሖ ክትፅዕር ከለካ ናይ ምፅዋር ዓቕሚ ተማዕብል ኣለካ። ፀገምካ ንሰባት ክትነግር ከለካ እቲ ስምዒታዊ ፆርን ግዜያዊ ፍኽሰልካ ይኸውን። እቲ ፀገም ግን ኣይፍታሕን እዩ። ስቕታ ግን ንነብስካ ክትምርምርን ብናይ ገዛእ ርእስካ ፃዕሪ ክትስዕሮን ይገብረካ። እቲ ዝዓበየ ዓወት ሰባት ድኽመትካ ከይፈለጡ ነቲ ውፅኢት ጥራይ ክርእይዎ ከለው እዩ። ንሎሚ ዘዳለኸልኩም መደብ እዚ ይመስል። ኣብ ዝቐፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ።